ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሐሪትን ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንቃእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ናብቲ ዛንታ ከብለኩም ሰናይ ምክትታል። ህይወትና ባዕልና ከም ባህ ዝበለትና ኢና ንመርሓ። ግና ኣብዚ ሕዚ ግዘ ባዕልና ከም ሓሳብና፣ ከም ድሌትና፣ ከም ክንነብሮ እንደሊ ህይወት ዘይኮነስ፣ ባዕላ ህይወት እያ ከም ዝሓሰበቶ፣ ከም ዝደለየቶ፣ ናብ ዝደለየቶ ኣንግል እናጠዋወየት፣ ካብ ዕላማና፣ ካብ ሕልምና እናፈላለየት ተንብረና። ሓደ ሓደ ግዘ እቶም እትውስነልና ውሳነታት ጽቡቕን ንዓና ኣዓወትትን ኮይኖም ዝርከቡ ኣለዉ እዮም። ብኡ ልክዕ እውን ንዓና ብጣዕሚ ሕማቕ ዝበሃሉ ነገር ኣለውዋ። ከምዚ ናተይ ኮይነዮ ዘለኹ እንተኾይኑ ድማ፣ ካብ ዝወሰነትልና ውሳነታት ኩሎም እቶም ዝበዝሑ ነገራት ጽቡቓትን ሰሓብትን ኮይኖም፣ ውሑድ ነገር ድማ ሕማቕ ኮይኖም ይርከቡ። ኣነ ሹመይ ሰላም ይበሃል። ከም ሹመይ ኩሉ ሰላም ዝበሃል ነገር ሙሉእ ዋላ እንተዘይኮነ ግና ረኺበየ። ካብ ሓደ ነገር ወጻኢ ትምህርተይ ወዲአ ፈቖዶ ኸርተት ኢለ ስራሕ ብዘይምርካበይ ኣብ ገዛየ ኮፍ ኢለ ዝውዕል። ኣብ ገዛ ኮፍ ኢለ ብምውዓለይ ስራሕ ብዘይምርካበይ ብዙሕ ዘግድሰኒ ነገር ኣይኮነን። ምኽንያቱ ወለደይ ምንም ዘይጎሎም ሃፋትም ስለ ዝኾኑ ዝደልዮ እናማልኡ ከይተዛረብክዎም ንስምዒታተይ እናተረድኡ ኩሉ ነገር ስለ ዝገብሩለይ ስራሕ ብዘይምርካበይ ብዙሕ ኣይግደስን። ምስ ሰባት ዘለኒ ኣቕርቦት ጽቡቕ ስለ ዝኾነ ብዙሓት ናይ ደቂ ተባዕትዮ ደቂ ኣንስትዮን መሓዙት ኣለውኒ። ክድብረኒ እንተሎ ምስኦም ኮይነ ደስ በሃሊ ግዘ የሕልፍ። መብዛሕትኡ ግዘ ግና ግዘይ ኣብ ናይ ማሕበራዊ ሚድያ እየ ዘሕልፎ። ብፍላይ ድማ ምስ ፌስቡክ ዘለኒ ምትእስሳር ንበይኑ እዩ። ሙሉእ መዓልቲ ኣብ ሞባይለይ እየ ተለጢፈ ዝውዕል። ሓደሽቲ ነገራት ንምፍላጥ፣ ሰባት ብቐሊሉ ንምርካብ፣ ንምስሓቕን ንምዝንናይን ይጥቀመሎም። ዝኾነ እዋን ተኪዘ ዝተሰኣልክዎ ፎቶ ፖስት ኣብ ዝገበርኩሉ ሰዓት ሓደ ወዲ ደስ በሃሊ ኮመንት ይጽሕፈለይ። በቲ ዝጸሓፈለይ ኮመንት ተላዒለ ድማ እቲ ወዲ በሊሕ፣ ጽቡቕ መስተውዓሊ ብምዃኑ ገይረ እየ ዝወሰድክዎ። ናብ ናይ ፌስቡክ ኣካውንቱ ኣትየ ንምሕዝነት ጠይቐዮ። እንተ ንሱ እውን ንሕቶይ ተቐቢሉ ብደንቢ ተላለና። ካብኡ ዝተዓዘብክዎ ነገር እንተሃለወ ግልጽን ለባምን ምዃኑ እዩ። ኣነ ተወሊደ ዝዓበኹሉ ኣብ ከተማ እዩ። ወለደይ ስርሖም ኣብ ሓደ ዓዲ ዝተገደበ ብዘይምዃኑ ናብ ዝተፈላለየ ከተማታት ምስኦም እናዘርኩ እየ ዓብየ። እዚ ወዲ ግና ምንም ስለ መንነቱ ከይተጨነቐን ከይሓፈረን ተወሊዱ ዝዓበየሉ ገጠር ምዃኑ፣ ወለዱ ኩሉ ነገሩ ኣብ ገጠር ምዃኑ ምንም ከይሓበአ ብግልጺ ስለ ዝነገረኒ ብእኡ ተገሪመን ተደኒቐን እየ። ምኽንያቱ መብዛሕትኡ ሰብ ጓል ኣንስተይቲ ትኹን ወዲ ተባዕታይ ጽቡቕ ነገር ስለ ዝፈቱ ይመስለኒ፣ ወይ ድማ ከተማ ምዕባዩ ኣተሓሳስብኡ በሊሕ እዩ ከብሎ ደልዩስ ከም ዝቕየር ወዲ ገጠር እናሃለወ ወዲ ገጠር እየ ክብል ስለ ዘይፈቱ ስለ ዝሓፍር እውን ከም ወዲ ከተማ እየ ኣብ ከተማ ዝዓበኹ እናበሉ ናይ ሓሶት ዘረባ ስለ ዝድርድሩ፣ እዚ ወዲ ግና ሓቂ ስለ ዝነገረኒ ካብ ምግራም ሓሊፈስ ምድናቕ ወሲኸ። በቃ ኣመና ፈትየዮ። መቸም ፍቕሪ ሃንደበታዊ እንድዩ። ምስዚ ወዲ ዕለት ዕለት እናዋጋዕና ስለ ህይወትና ኩሉ ነገር እንትነዕልል ኣብ መንጎ ንኽልቴና ፍቕሪ ዝበሃል ሕማም ነዲፉና ናይ ፍቕሪ ርክብ ጀሚርና። ኣብ ፌስቡክ ጥራሕ ተገዲቡ ዝነበረ ርክብና ናብ ብስልኪ ዓብዩ ብስልኪ ንራኸብ ነዋግዕ። ድሒሩ መሊሱ ኣብ ቀረባ ግዘ ካብ ዓዲ ውሽጢ ወፂኡ ኣብ ካናዳ ከም ዝነብር ነገረኒ። መሊሰ መደንቂ ነገር ረኺበሉ። ብዙሓት ሰባት ኣብ ወፃኢ ስለ ዘለዉ ብቻ ኩሉ ነገር ከም ዝገብሩ ሓሲቦም ዘለውዎ ቦታ 10 ግዘ እዮም ዝደጋግምዎ። እዚ ግና ምንም ከይመሰሎ ኣቕሊሉ ካናዳ ከም ዘሎ ነገረኒ። ኣነ እውን እናተደነቕኩ ርክብና እንትንቀጽል ግዘ እውን እናተደመረ እንትኸይድ ምንም ብዓይኒ ከይተረኣኣና ስድራይ መንነተይ እንታይ ይመስል ከየገደሶ ፕሮሰስ ገይሩ ንኽወስደኒ ወሰነ። ኣነ እውን ስለ ዘፍቀርክዎ ብሓሳቡ ተሰማሚዐ፣ ንሱ እውን ሓሳቡ ተሳኺዑሉ ፕሮሰሰይ ወዳዲኡ ናብ ካናዳ ኣብ ሓፂር ግዘ ክኣቱ ገበረኒ። ካናዳ ኣትየ ነቲ ወዲ ኩሉ ነገር እንትዕዘቦ ብጣዕሚ እዩ ምዕሩግ፣ ምልኩዕ እውን እዩ። ግርማ ሞገስ ዝተላበሶ ኩሩዕ ወዲ እዩ። ኩርዓቱ ግና ንጉራ ዘይኮነስ ክብሩ ዝሕሉ ሃፍታም ስለ ዝኾነ እዩ። ኣብ ጽቡቕ ደረጃ እዩ ዝርከብ። ካብዚ ወዲ ግና ደስ ዘይበለኒ ነገር እንተሃለወ ኣዘራርብኡ ኩሉ ናይ ገጠር ብምንባሩ ብዙሕ ኣይተመቸወንን ነይሩ። ግና ካብ ፍቕሪ ዝዓቢ ነገር ብዘይምህላው ስለ ዘፍቀርክዎ ስለ ፍቕሪ ኢለ ተጻዊረዮ። ኣብ መንጎ ፍቕርና ብጽቡቕ እንትንጓዓዝ ሓደ ጸገም መሊሱ ተፈጠረ። እቲ ወዲ የፍቅረኒ እዩ። ፍሉይ ሓልዮት እዩ ንዓይ ዘለዎ። ጸባዩ ኩሉ ነገሩ ደስ በሃሊ እዩ። ግና እንታይ ዋጋ ኣለዎ? ናይ ሴክስ ርክብ እንትንጅምር ምንም ክንጠዓዓም ኣይከኣልናን። ኣብ ግዘ ርክብ ንሱ ብጣዕሚ እዩ ሓይሊ ዝጥቀም። ኣብ ሴክስ ከምቲ ኣነ ዝደልዮ ኮይኑ ክርከብ ኣይከኣለን። ነታ ስምዒቱ ከርዊ ናተይ ስምዒት ክርዳእ ኣይከኣለን። ኣነ ኸዓ ኣብ ህይወተይ ዓብዪ ነገር ገይረ ዝሓስቦ ደጋጊመ ክገብሮ ዝደሊ ፍጹም ሰላም ዝህበኒ ነገር ሴክስ እዩ። ፍቕሪ ወሳኺ እዩ ኢለ ይኣምን እየ። ናይ ሓዳር ትርጉም መቐረት እውን እዩ ኢለ እየ ዝሓስብ። ግና ኣነ ኩሉ ነገር ከም ዝሓሰብክዎ እናሃለወ ግና እዚ ወዲ ኣብ ሴክስ ዘይምጥዕዓምና ደስ ክብለኒ ኣይከኣለን። ብዙሕ ግዘ ደጋጊመ እንትነግሮ እሺ ይብለኒ፣ ግና ከመሓይሽ ኣይከኣለን። ንስምዒታተይ ክርዳእ ኣይከኣለን። ኣነ ኸዓ በዚ ነገሩ ክፈትዎ ኣይከኣልኩን። ምሳይ ክኾን እንተኾይኑ ኣብ ሴክስ ከርክዐኒ ኣለዎ፣ እንተዘይኮይኑ ክንፈላለ ይመርጽ። ምኽንያቱ ሴክስ ንሓዳር ወሳኒ ነገር ስለ ዝኾነ። እስከ ኣሕዋተይ ምፍቃር የፍቅሮ እየ፣ ግና ኣብ ሴክስ ከም ስምዒተይን ከም ባህገይን ክኾነለይ ኣይከኣለን እሞ፣ ስለዚ እንታይ እንተገበርኩ ይሓይሽ? ነዚ ወዲ ክፈትሖ ዶ? ንስኹም ተትኾኑ ኣብ ናተይ ዛንታ እንታይ ምገበርኩም? በጃኹም ምኽርኹም ንዓይ ኣገዳሲ ነገር ስለ ዝኾነ ምኽርኹም ለግሱለይ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ፣ ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ብምግባር ነዚ ቻናል ነዕብዮ። ብቐጻሊ ብኻሊእ መደብ፣ ብኻሊእ ሓሳብ፣ ብኻሊእ ዛንታ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፈለየኩም።